እንቋዕና ማእከል መቐበሊ ኣጋይሽና ብድሓን መጻእኩም ኣብቲ ዘቕረብካዮ ናይ ዕቑባ ሕቶ መመልከቲኻ ውሳነ ክወሃበካ ኣብ ምጽባይ ከለኻ ኣብዚ ክትነብር ኢኻ ኩሉ ነገር ሓድሽ ኮይኑ እንተተሰሚዒካ ንቡር እዩ ከም ሓደ ቆልዓ ብዛዕባ ክትፈልጦም ዘለካ መሰላትካን ግዴታትካን ክገልጸልካ እየ ከምኡውን እቲ ማእከል ንኹሉ ውሑስ ክኸውን ብኸመይ ከም ዝተወደበን ክገልጽ እየ ኣብ ኤውሮጳ ቆልዓ ትሕቲ 18 ዓመት ዝዕድሚኡ ሰብ እዩ ኩሎም ቆልዑት ካበይ ከም ዝመጹን እንታይ ከም ዘጋጠሙን ብዘየገድስ ሓደ ዓይነት መሰል ኣለዎም ኩሎም ቆልዑ ሓለዋ የድልዮም እዩ ውሑስ መደቀሲ ቦታ ጽሩይ ክዳውንትን ንጽሬት ዘገልግሉ ፍርያትን ክህልወካ እዩ ከከምቲ ኣብ ዘለኻዮ ሃገር ዘሎ ሕግታት መግቢ ወይ ድማ መግቢ ንኽትእዝዝ ገንዘብ ክትቅበል ኢኻ ሓኪም ወይ ነርስ ኣብ ዝመጻእካሉ እዋን ሓገዝ የድልየካ እንተኾይኑ ንምርኣይ ክምርምረካ ይኽእል እዩ ንስኻ ሕማም ዝስምዓካ ክትበጽሖም ትኽእል ኢኻ ናብ ቤት ትምህርቲ ክትከይድን ክትምዕብል ዝሕግዘካ ካልእ ንጥፈታት ክትጽንብርን መሰል ኣለካ ተዛናግዑ ግን ከኣ ተመሃሩን ኣብ ቤት ትምህርቲ ተረኸቡን ሓዘን ሕርቃን ፍርሒ ወይ ድቃስ ክትጽገም ትኽእል ኢኻ እንተኾነ ግን ምስቶም ኣብ ዝሰርሑ ዓበይቲ ሰባት ኣብ ዝኾነ እዋን ክትዘራረብ ትኽእል ኢኻ ማሕበራዊ ሰራሕተኛታት ኣብ ካልእ ዘድልየካ ድልየታት ክሕግዙኻ እዮም ብቋንቋኻ ክትረዳዳእ ዝሕግዘካ ተርጓሚ እውን ክትሓትት ትኽእል ኢኻ ወለድኻ ገዲፍካ በይንኻ ዝመጻእካ እንተኾይንካ ኣላይ ክትረክብ መሰል ኣለካ እዚ ሰብ እዚ ድልየታትካ ንምርግጋጽ ምሕጋዝ ርእይቶኻ ከም ዝስማዕ ከረጋግጽ ከምኡውን ንሰበስልጣን እንታይ ዝሓሸ ንዓኻ ዝኽውስኑ ምሕጋዝ ነዚ ረብሓ ቆልዓ ኢልና ንጽውዖ ከከም ዕድሜኻን ድሌታትካን ናብ ፍሉይ ማእከል ህፃናት ምግዓዝ ዝሓሸ ኮይኑ ክወስደካ ይኽእል እዩ ምስ ስድራ ቤትኩም ንኽትራኸቡውን ክንሕግዘኩም ክንፍትን ንኽእል ኢና ኣብዚ እንነብርን ንሰርሕን ብዙሓት ኢና ሓደ ዓይነት ሕጊ ክንክተል ከለና ኩላትና ውሑስ ኢና ንኻልኦት ሕያው ኣይኩን ኣይትበኣስን ጽሬት ማእኸል ምሕላው ካፍቲ ማእኸል ኣብ መንጎ ዝተፈቕደሉ ሰዓታት ጥራይ ምውፃእ ምስቶም ኣብቲ ማእኸል ዝሰርሑ ምትሕብባር ኣብ ውሽጢ ሽጋራ ኣይተትክኽ ኣልከላዊ መስተ ወይ ሓሽሽ ፈጺምካ ኣይትጠቐም ሕግታት እንተጥሒስካ ሳዕብየን ከም ዘለዎ ኣይትረስዕ ድሕነትኩም ቀዳምነትና እዩ ንሕና ኣብዚ ዘለና ክንሕግዘኩምን ክንከላኸለልኩምን ኢና ኣይትፍራሕ ተዛረብ ሕቶታት ሕተት